ተኸታተልትና፣ ከመይ ቀኒኹም? ሎማዓንቲ እኳ ካብ ስቱድዮና ውፅእ ኢልና ፍልይ ዝበለ መደብ ኢና ሒዝናልኩም መፂና ዘለና። ናብ ሓደ ቦታ ኢና ንኸይድ ዘለና። ኣበይ መስል ትፈልጦ ዶ? ማእከላይ ቤት ትምህርቲ፣ ማእከላይ ደረጃ ቤት ትምህርቲ እምባደርሆ ሕጂ ሓሊፍናዮ። እምባደርሆ ከዓ ኣቲና ኣለና ማለት እዩ። ጉዕዞና ግን ገና ቀጻሊ እዩ ዘሎ። ሶ ምሳና ጽንሑ። ካሜራማንትና ከዓ ኣብዚ ኣለዉ። ኣውቲስታና እኮ ይረኣየን እንዲ ዝበዝሕ ግዜ። ሳዳት ምስ ቤንጂ ግን ካሜራማናትና እዮም። ኣብ እምባደርሆ ኢና ዘለና። ዝበዝሕ ግዜ ከም ንፈልጦ ንዞባ ዓንሰባ ክንከይድ ከለና ንበዓል ከረን ካብኡ ሓሊፍና ከዓ ንጋሽ ባርካ እምባደርሆ ኩሉ ግዜ ኢና ንሓልፍ እሞ በዚ ክትሓልፉ ከለኹም እንታይ ትዝክሮታት ኣለኩም እስከ ይኸውን? ክቡራት ተዓዘብትና፣ ሕጂ ድማ ካብ እምባደርሆ ወፂና፣ ደንበዛውል ዝበሃል ከባቢ ወይ ከዓ ዓዲ ኢና በፂሕና ዘለና። ኣብ ከተማ ኣብ ኣስመራ እዩ ማይ ብዙሕ ዘይሓርም ዘሎ እምበር፣ እዚ ዓዲ እኳ ከምዚ ንሪኦ ዘለና ቀጢኑ እዩ ዘሎ። ሰናይ ክራማት እዩ ዘሎ ዝመስል። ኣለና። እዚ ዓዲ ኣብዚ ከባቢ ክትበጽሕ ከለኻ ኩሉ ግዜ ጀራዲን ሃብታም ስለ ዝኾነ ኣብቲ ከባቢ ቢንቶ ወይ ካብ ዘለናዮ ከባቢ ኩሉ ግዜ ዝተፈላለዩ ፍሩታታት፣ ኣሕምልቲ ከም በዓል ካሮቲ ሒዞም ዝጽበዩኻ መናእሰይ ኣለዉ። ንእግረ መገድና እውን ተማሊእና ኣለና። ንቐደም። እዚኣ ተሪኢኹማ ኣበይ በጺሕና ኣለና ገሚትኩሞስ ኣለኹም ብዘይ ቀልዓለም ምሽ? እስካብ ኣብ ኮመንት ጽሓፉልና ኣበይ በጺሕና ኣለና? ሓድሽ ዓዲ ተቐልቂልና ትፈልጥዋ ዲኹም? ሽማ ንጉስ ላዕላይ ትበሃል። ዋው፣ ቢጋን ገለን ከ ኣለዎ። ክጽብቕ እዛ ዓዲ። ብቐዳማይ ኣብታ ዝሓለፈት መደብና ትዝክርዎ ተኾይንኩም ሲ፣ እዚኣ ሽማ ንጉስ ላዕላይ ትበሃል ዓዲ እዚኣ እያ። ዝሓለፈ እዋን ኣብ ኢንተርቪው ሪኢኹምዎ እንተኔርኩም ሲ፣ ምስ ኣዴና ኣዴ ኣኽበረት ምሽ ኢንተርቪው ጌርና ኔርና። እታ ደራፊት፣ ስነ ጥበበኛ፣ ተጋዳሊት። ሕጂ ክራር እንዳሃረመት ከላስ ተላምደና ኔራ። እታ ቀንዲ ክትሕዛ ዘለካ ኖት፣ ሽማ ንጉስ ላዕላይ፣ ሽማ ንጉስ ታሕታይ እያ። ሕጂ ሽማ ንጉስ ላዕላይ ኣለና ማለት እዩ። እዚኣ ትፍለጥ ዓዲ እያ፣ ጀራዲን ዘለዋ። ሽማ ንጉስ ላዕላይ ወዲእና፣ ናበይ ገጽና ኢና? ሰረጀቓ በጺሕና። እዚ ዓድታት ትፈልጥዎ ኔርኩም ዶ? በዚ ከባቢ ብዙሕ ግዜ ትዘዋወሩ ዝነበርኩም? ወላስ መጀመርታኹም እዩ? እስከ ትፈልጥወን ዓድታት ዘይጠቐስናየን እንተለዋ በዚ ከባቢ ጽሓፉልና። ሕጂ ካብ ሰረጀቓ ወፂና ንወክኻ ንየማን ገዲፍና መገዲ ዓተይከሌዛን ሒዝና ኣለና ማለት እዩ። እታ ሽማ ንጉስ ታሕታይ ከዓ በዚ ወገን ንፀጋም ወገን እያ ዘላ። እታ ዜማ ዘኪርኩማ ዲኹም? ሽማ ንጉስ ላዕላይ፣ ሽማ ንጉስ ታሕታይ፣ ሽማ ንጉስ ላዕላይ፣ ሽማ ንጉስ ታሕታይ። ኤዲተር እስከ ሓግዘኒ ብባክግራውንድ ሙዚቃ ንጽፈለይ። ሽማ ንጉስ ላዕላይ፣ ኣጣቕባ። ኣጣቕለይ። ሽማ ንጉስ ላዕላይ፣ ሽማ ንጉስ ታሕታይ። ሽማ ንጉስ ላዕላይ፣ ሽማ ንጉስ ታሕታይ። ዶ ዶ ዶ ዶ ዶ ዶ ላ ሶል ሚ ሚ ረ ዶ። ሰንበት ንግሆ 5 ጎደል ን11 ኣሎ። ኣራፍድ ኣቢልና ኢና ናብዛ ንእሽተይ ናይ ስራሕ መገሻ መፂና ዘለና። ኣብዚኣ ንእሽተይ ዕረፍቲ ክንወስድ ኢና። ነዚ ፅቡቕ ቦታ ከዓ ክነርእየኩም። ዋ፣ ድምፂ ሒዝካኒ ኣለኻ? በዚ ጥምት ናባኻ። ቀኒ ናባኻ። ኣራይ። እሞ ርእይቶ እባ ሃበኒ፣ ነጋስ ይህበኒ ነይሩ እዩ። ጽቡቕ ኣላ፣ ነጸላ ዕርያ። እዚኣ እለያ ገለ። ስቕ። ርእይቶ የለን። ስቕ ጥራይ በሊ። ስቕ ጥራይ በሊ ኢሉኒ። እንድያሞ ተልኩም ዳ እንድያሞ ኣነ ተዳልየ እየ ዘለኹ እየ ድብል። ነጸላ ከመይ ኣላ? ርእይቶ? ኣራይ። ንተዓዘብቲ ክዳነይ ቀይረ፣ ነጸላይ ገይረ፣ ኢንትሮ ክንገብር ጀሚርና ኣለና። ኣብ ኣክሽን ኢና ዘለና፣ ልክዕ ክንቅጽል ኢና እምበኣር። ተዳሊኹም ኣለኹም ካሜራ? ነጋ። ሃ፣ ቤንጂ። ካሜራ ቁጽሪ 3። ሎማዓንቲ ባዕለይ እየ ደእትወኩም ኣነ። ሬዲ? ኣክሽን! ክቡራት ተዓዘብትና፣ ከመይ ጸኒሕኩም? ክሳብ ሕጂ እዚ መገዲ ከመይ ከም ዘሎ፣ ሰዓት ክንደይ ተበጊስና፣ እንታይ እንታይ ዓድታት እንዳሓለፍና መጺና ከነናልየኩም ጸኒሕና። ገና ሕጂ እውን ኣብታ ዓዲ ኣተናን ኣለና። ግን እዚ ቦታ ኣዝዩ ጽቡቕ ስለ ዝኾነ፣ ናይ ሎማዓንቲ መእተዊ መደብና ኣብዚ ክንገብሮ ሓሲብና፣ ኣብዚ ኣዕሪፍና ኣለና። ደዕረፍናላ መኪና ከማን ኣብታ እያ ደላ፣ ከነረይኩም ኢና ተመሊስና። ንሎሚ እምበኣር፣ ሰንበት ምድሪ ፍሉይ መደብ ንምስራሕ ኢና ካብ ከተማ ኣስመራ ንከባቢ ዓዲ ተከሌዛን ገጽና ተቐሳቒስና ዘለና። ኩሉ ግዜ እቲ ንዓኹም ነቕርበልኩም መደብ ሰንበት ሰንበት እዩ ዝበዝሕ፣ እቲ ፍሉይ መደብ ኢልና ነቕርቦ። ንሱ ድማ ኩልኹም ተኣኻኺብኩም፣ ዝዓበኹም፣ ዝነኣስኩም፣ እቶም ዝረሓቕኩም፣ ዝቐረብኩም፣ ወላ ብዝተፈላለየ ምኽንያት ኣብ መገሻታት ዝነበርኩም፣ ኩልኹም ተኣኻኺብኩም፣ ቡን እናሰተኹም፣ ቁርሲ ቡንኩም እናበላዕኩም፣ ሓቢርኩም ኣብ ቲቪኹም ክትርእይዎ ብምባል ኢና። ነዚ ንኽንሰርሕ ግን ንሕና እታ ከምዚኣ ንገብረላ መዓልቲ ገዲፍና፣ እቶም ከማይ ኢሎም ተኣኻኺቦም ድውዕላ መዓልቲ እውን ነቶም ስድራ መንጢልና ኢና ምስኦም ክንከይድ። ስለዚ ተስፋ ንገብር ንሕና፣ ከምዚ ጌርና ንዞም ኩሎም ብጾተይ መሳርሕተይ፣ ከምኡ እውን ንዞም ንዓና ዝቕበሉ ዘለዉ ስድራ ቤት ኣብታ ናይ ግዜ ዕረፍቶም ኬድና ንቃጸጾም ምህላውና ንዓኹም ይዕግበኩም፣ ይምህረኩም፣ የዘናግዓኩም ክንከውን ተስፋ ንገብር። ስለዚ መደብና ጌና ሕጂ እዩ ዝጅምር ዘሎ። ክሳብ መወዳእታ መደብና ምሳና ክትጸንሑ ብኣኽብሮት ንዕድም። ንዕኡ ንምስራሕ ድማ ንብሎ ላዕልን ታሕትን ንዓኹም ይርዳእኩም እዩ። ብፍላይ ኣብ ከምዚ እዋናት፣ ከምዚ ኣቐዲመ ጠቐስክዎ፣ ሰንበት እታ ናይ ዕረፍቲ መዓልቲ፣ እታ ነዕርፈላ፣ ንፈጣሪና ነኽብረላ መዓልቲ ክንሳ፣ ፍርቂ መዓልቲ ካብኣ ሰሪቕና ግን ነዛ መደብ ንምስራሕ ካብ ከተማ ኣስመራ፣ ካብ ገዛና ኣርሒቕና፣ ኣዝዩ ርሑቕ እኳ ኣይኮነን፣ ከም ስራሕ ብምንቅስቓስ ግን ቦታ ቀይርና ንሰርሖ ዘለና መደብ እዩ። ስለዚ፣ እዚ ከምዚ ጌርና ንሕና ዋጋ ንኸፍለሉ ስራሕ ኩሉ ግዜ ንዓኹም ንምዝንጋዕ፣ ንዓኹም ንምምሃር እዩ እሞ፣ ተስፋ ንገብር በዚ መደብና ክትሕጎሱ። ናትኩም ምትብባዕ ንዓና ከምዚ ዓይነት መደባት ቀጻሊ ኩሉ ግዜ እንዳረሓቕና ናብ ዝተፈላለየ ቦታታት እናኸድና ክንሰርሕ ሓጋዚ ስለ ዝኾነ ድማ፣ ሞራልኩም ምትብባዕኩም ከም ኩሉ ግዜ ኣይፈለየና። ከም ትፈልጥዎ ኣብ ህድሞና ነባሪት ካብቲ ብዙሕ መደባት ሓደ፣ ምስ ተመክሮ ዘለዎም ሰብ ሓዳር፣ ምስ ኣብነታውያን ሰብ ሓዳር፣ ኣብ ሓዳር፣ ብዙሕ ክብርን ለጠቕን ዘሕለፉ ክኾኑ ይኽእሉ፣ ወይ ብዙሕ ዓመታት ዘሕለፉ ክኾኑ ይኽእሉ። ከምኡ እውን ፍሉይ ዛንታ ኣለዎም ዝበልናዮም ሰባት ኢና ናባኹም ነቕርብ። ናይ ሎሚ መደብና እውን ካብዚ ድፍለ ኣይኮነን ማለት እዩ። ብተመክሮ ይኹን፣ ብዝተፈለየ ዛንታ ይኹን፣ ከምኡ እውን ኣብ ህይወት፣ ዝገጠሞም ፍሉይ ኣጋጣሚታት፣ ንዑ ድማ ከመይ ገይሮም በዲሆሞ፣ ብዙሕ ዝዝንቶ ዘለዎም ስድራ ቤት ኢና ሎማዓንቲ ሒዝናልኩም መጺና ዘለና። ስለዚ ከምቲ ኩሉ ግዜ ትገብርዎ ላይክ፣ ሼር፣ ሳብስክራይብ እናገበርኩም ኣተባብዑና። ንሕና ኸኣ ሕጂ ኣብዚኣ፣ ኣብዛ ዞባ ዓንሰባ ኣለና። ከም ዝተኾይኑ ቅጽል ኢልና ብደረጃ ቀርኒ ኣፍሪቃ እውን፣ ክንፍትን ኢና ማለት ሲ። ነዞም ኣካየድቲ ናይዛ ስራሕ የእሚንና ከምኡ ንገብረሉ ኣጋጣሚታት ንፍትን ንኸውን። ነዚ ዋዛ ኣሊና ግን እንታይ ኣስተውዒልና? ኣብዚ መደባት እዚ ኣዚኹም እቲ ደስ ዝበለኩም ሓሳብ ክኸውን ይኽእል ወይ ከዓ ድፈተኹሞ ዓይነት ኣዘራርባ ወይ ኣበሃህላ እንተሎ ቆሪፅኩም ኣብዚ ማሕበራዊ ሚድያ ትዝርግሕዎ ኢኹም። ስለዚ እቲ ከምኡ ቆሪፅኩም ትዝርግሕዎ ዘለኹም ኣብ ቦትኡ ይርዳኣና እዩ። ሓደ ኣቕሪብኩም ኢኹም፣ ካልኣይ ከዓ ፈቲኹም ኣለኹም ወይ ከዓ ብዙሕ ሰብ ክበፅሖ ኣለዎ ኢልኩም ስለ ዝሓሰብኩም ኢኹም። ጥራይ ክንርሳዕ ዘይብልና ሓደ ሊንክ ንግደፈሎም። እታ ቁራፅ ምስ ረኣዩስ እታ ዝዓበየት ኢንተርቪው ኣበይ ከይዶም ከም ድርእይዋ ክፈልጡ ማለት እዩ። ድሓር ከዓ ኣይንዋሕ፣ ግን ካብ 1 ደቂቕ ካብ 2 ደቂቕ ንውሕ እንተኢሉ፣ ሓደ እቲ ሰብ እቲ ክበሃል ደልዩ ደሎ ካብ ኮንቴክስት ኣውፂኡ ኣብኣ ጥራይ እንተርእይዋ ነቲ ሙሉእ ኢንተርቪው ከይረኣዮ ክሓልፎ ስለ ዝኽእል እታ ደቂቕ ሕፅር ኣቢልና እታ ሊንክ እንዳገደፍና እታ ሼር ግን ከም ቀደምኩም ማለት እዩ። ዋ። ሕጂ ዓዲ ተከሌዛን መገዲ ኢና ንኸይድ ዘለና ከምዚ ነጊረኩም ዝፀናሕኩ። ከባቢ 22 ኪሎ ሜተር ካብ ኣስመራ ርሒቕና መፂና ኣለና። ሰረጀቓ ሓሊፍና ሕጂ ማለት እዩ። ክሳብ ሰረጀቓ፣ ዓዲ ተከሌዛን ከዓ ካብ ኣስመራ ከባቢ 39 ኪሎ ሜተር እያ። ስለዚ ካብ ዞባ ማእከል ሕጂ ክንወፅእ ኢና። ኣብታ መፈላለይት ገሽናሽም ምስ በፃሕና ማለት እዩ። ካብ ዞባ ማእከል ናብ ዞባ ዓንሰባ ዞባ ክንቅይር ኢና። ስለዚ መደብና ጌና ጀማሪ እዩ ዘሎ። ሕጂ እውን ክሳብ መወዳእታ ምሳና ፅንሑ። ገዛና መልክዕ ናይ ቤትና ከሽካዕ ዝደቆ ኣብ ጣል ገዛና መልክዕ ዘለዎ መረባዓና ኣየ ክትፀበቐ ኣየ ቁንጅና። ገዛና መልክዕ ናይ ቤትና ከሽካዕ ዝደቆ ኣብ ጣል ገዛና መልክዕ ዘለዎ መረባዓና ኣየ ክትፀበቐ ኣየ ቁንጅና። ልክዕ ዓበይ ቦታ በፂሕና ኣለና ትፈልጥዎ ዶ? ገና ኣውቲስታና ንሓቶ ኣበይ በፂሕና ኣለና? የለን ዝመስላ እሳቶም ፍሉይ ሕብሪ መልክዐን መዓት እዩ ዝፈትወን መዓት እዩ ዝፈትወን። ገዛና መልክዕ ናይ ቤትና ከሽካዕ ዝደቆ ኣጣል ገዛና። ስለዚ መገዲ ገሽናሽም ሒዝና ኣለና። ክልተ ዓድታት ኣለዋ ኣብ ከባቢና ብለና ኣሎ። ንየማንን ንፀጋምን ገዲፍና ኣለና። እታ ናይ ፀጋም እኮ ንህለትኩም እዛ ንፀጋምና ዘላ ዓዲ ዓዲ ኮሎም እያ ትበሃል። የለን ዝመስላ እሳቶም ፍሉይ እዩ ሕብሪ መልክዐን መዓት እዩ ዝፈትወን መዓት እዩ ዝፈትወን። ገዛና መልክዕ ናይ ቤትና ከሽካዕ ዝደቆ ኣጣል ገዛና መልክዕ ዘለዎ መረባዓና ኣየ ክትፀበቐ ሓየሎም ጉሪታት ዝበሃላ ኣየ ክትፀበቐ ኣየ ቁንጅና። ዲጋ ዘለወን ትሪእዎ ኣለኹም። ዲጋ ኣዝዩ ልሙዕ ኣሕምልቲ ዝፈርየለን ዓድታት እየን። በዓል ጅርጅር፣ ስፒናች፣ ገለ ኩሉ ኣብዚ ይፈሪ እዩ። እዞም ስጋ ዘይትበልዑ ቬጀተርያን። ሕጂ ገሽናሽም ቀሪብና። ኣቲና ዶ? ኣቲና እዩ ዝበሃል። ዝተፈላለየ ፀባን ውፅኢት ፀባን ዝፈርየሉ ዓዲ እዩ። ሃፍታም ብኣካል፣ ሃፍታም ብጀራዲን፣ ሃፍታም ብበዓል ብራሕ፣ ርግኦ፣ ፀባ ኩሉ ፋብሪካታት እውን ዘለዎ ዓዲ እዩ። ፈልፋሊት ማይ ኣላ። ፅቡቅ ክራማት ኮይኑ ከዓ መለያ ፀኒሓትና። ስለዚ ዞባ ማእከል ኣብዚ ይዛዘም ኣሎ ማለት እዩ። ዞባ ንቕይር ኣለና፣ ካብ ዞባ ማእከል ናብ ዞባ ዓንሰባ። ዞባ ዓንሰባ ሕጂ ክንኣትዋ ኢና ማለት እዩ። በዚ ትመፁ ዶ ነርኩም ቅድሚ ሕጂ? ምስ በዓል ቴዲ፣ ሮዳስ፣ ወላ ዮርካቤል ገለ ክትንቀሳቐሱ ርአኩም እኮ። ዋ፣ ምስ ሮዳስ ኢና መፂና በዚ። ንስኻ ኢኻ ናብ ኩሉ መገሻታት ትወስዶም፣ እዚ ናይ ህድሞና መደባት ከዳልዉ ከለዉ። ክንደይ ዓድታት ከይድኩም ኣለኹም እሞ? ዋ፣ ተዓዘብቲ ዝያዳ ፈልጦ ኾኑ። ተዓዘብትና እስከ ዘክሩ፣ ክንደይ ዓድታት ኣርዮምኹም ኣለዉ ህድሞና ነባሪት ዝተፈላለየ ሰባት ሒዞም እንዳኸዱ። ሕጂ ኸ ናበይ ትብል መደብ ምስ በዓል ሮዳስ፣ ዮርካቤል፣ ወላ ቴዲ ከማን ኣብዚ ቀረባ እዋን ናብ ደቀምሓረ ወሲድዎም ነይሩ። ከመይ ዓይነት ወይኒ ዘልዘል ድብል ርኢኻ ብላዕ ብላዕ ድመጸካ ወይኒ ኣርዮምና ነይሮም። ናብዚ ኩሉ ቦታታት ሒዝዎም ዝኸይድ ከኣ ሓደ ኣውቲስታ እዩ ዘሎ ማለት ናይ ህድሞና ነባሪት። እዚ ኩሉ ቦታ ክንመጾ ዝጸናሕና ካብ ዳርጋ ከምዚ ብኣንጎሎ ናይ ከተማታት ብኣንጎሎ እንዳፈላለየ ኣብዚኣ በጺሕና ኣለና፣ ክንድዚ ኪሎ ሜተር ኬድና ኣለና እንዳበለ እዩ ከላልየና ጸኒሑ። ኣበይ በጺሕና ኣለና ሕጂ ኸ? ሕጂ ደቀምሓረ ክንኣቱ ኢና፣ ደንበዛን ደቀምሓረን። ደቀምሓረ ብጀካ ኣብ ዞባ ደቡብ ደሎ ክልተ ደቀምሓረ እዩ ደሎ ማለት እዩ። ክልተ ደቀምሓረ ኣለና። እዛ ካልኣይቲ ደቀምሓረስ ትፈልጥዋ ዶ ነርኩም ትኾኑ? ኣበይ ኣላ? ብልክዕ ኣበይ ኣላ? ዓዲ ተክሌዛን ከይኣተና። እዋ። ንረኽባ ዓዲ እንድሕር ኣላ ኮይና፣ ደቀምሓረ ደንበዛን ትበሃል። ኣብ ጽርግያ ድያ ደላ? ኣብ ደረት ጽርግያ ንሪኣ ዶ? ደቀምሓረ በጺሕና ማለት ድያ? እዋ፣ እዚኣ ደቀምሓረ። ደቂ ዲሲ ካልኣይቲ ዓዲ ኣላትኩም ኣብዚኣ ማለት እዩ። መኽስኹም ኣለዉ። ዓድታት ይደጋገም እዩ ኣብ ኤርትራ ብዙሕ። ገዛና መልክዕ ናይ ቤትና ከሽካዕ ዝደቆ ኣጣል ገዛና መልክዕ ዘለዎ መረባዓና ኣየ ክትጸበቐ ኣየ ቁንጅና። ገዛና መልክዕ ናይ ቤትና ከሽካዕ ዝደቆ ኣጣል ገዛና መልክዕ ዘለዎ። ዓዲ ተክሌዛን ቀሪብና ማለት እዩ። ዳርጋ ኣቲና ኢና። እዘን ዝተፈላለያ ከተማታት ናይ ዓድና ወይ ከዓ እዘን ንኡሳን ዞባታት ዘለወንሲ ብመቀባጠሪ እየን ዝፅውዓ። ምንዱፍ፣ ኪውሲ፣ ዲሲ፣ ኤይከይ፣ ኣስሚር፣ ነስመራ ካብልዋ፣ ከረኔ ጻዕዳ። ሕጂ ዓዲ ተከሌዛን ከዓ ዓቴ እያ ትበሃል ነይራ። ኣብ ግዜ ታዕሊም ወይ ከዓ ኣብዚ ናይ ማሕበራዊ ህይወትካ ሰባት ብሓንሳብ ክቕመጡ ከለዉ፣ ሕጂ ካብ ዓዲ ተከሌዛን ዝመፀት ኮይኑ ሳሚ ዓቴ ኢሉ ኣብ ብራኬት ኣብ ጎና ጽሕፈላ። ክብሮም ዲሲ፣ ቢንያም ኤይከይ ገለ። ክቡራት ተዓዘብቲ ኸ ከምኡ ጌርኩም ሕፅሮተ ቃል ትጥቀሙለን ዶ ነዞም ከተማታት? ምንዱፍ ከዓ ድብሉ ነይሮም። ምንዱፈይ። ምንዱፈይ። ተከሌዛን ንኣቱ ኣለና እምበኣር፣ ከምዛ ትርእይዋ ዘለኹም ኣዝያ ጽብቕቲ ምልክዕቲ ዝኾነት ዓዲ እያ። ኣነ እኳ ብደቂቕ ኣየላልየኩም እየ፣ ምኽንያቱ ዘይፈልጦ ይበዝሕ። ሕጂ ምሳኹም ግን ጽቡቕ ገይረ ክላለያ እየ። እዞም ንኸዶም ዘለና ስድራ ድማ ሓደ ብሓደ፣ ከመይ ትመስል እታ ዓዲ፣ ኣብ ከመይ ዝበለ ኩነታት ኣየር እያ ትርከብ፣ ካብ ክንደይ ርሒቓ ተደኪና ኣላ፣ እንታይ ዓይነት ፍርያት እዩ ዘለዋ፣ ህዝባ ከመይ ይመስል፣ ሓደ ብሓደ ብደቂቕ ከላሊናዮም ማለት እዩ። ምሳና ጽንሑ። ገዛና መልክዕ ናይ ቤትና ከሽካዕ ዝደቆ ኣጣል ገዛና መልክዕ ዘለዎ መረባዓና ኣየ ክትጸበቐ ኣየ ቁንጅና። ገዛና መልክዕ ናይ ቤትና ከሽካዕ ዝደቆ ኣጣል ገዛና መልክዕ ዘለዎ መረባዓና ኣየ ክትጸበቐ ኣየ ቁንጅና። ጽቡቓት ምልኩዓት ባየን ዘብላ ኣሃ ናይ ዓደይ የለን ዝመስላ። እሳተን ፍሉይ እዩ ሕብሪ መልክዐን መዓት እዩ ዝፈትወን መዓት እዩ ዝፈትወን። ገዛና መልክዕ ናይ ቤትና ከሽካዕ ዝደቆ ኣጣል ገዛና መልክዕ ዘለዎ መረባዓና ኣየ ክትጸበቐ ኣየ ቁንጅና።